በዓል መስቀል ሎሚ 27 መስከረም ኣብ መላእ ሃገር ብኽብ ዝበለ ድምቀት ተኸቢሩ ውዒሉ። ኣብ ኣስመራ ሜዳ ባሕቲ መስከረም ንዝተኻየደ ስነ ስርዓት ኣመልኪቱ ጋዜጠኛ ብርሃነ ዓንደ መስቀል ዘዳለወ ጸብጻብ ይስዕብ። በዓል መስቀል፣ መራሕቲ ሃይማኖት፣ ላዕለዎት ሰበ ስልጣን መንግስትን ግንባርን፣ ዲፕሎማሰኛታትን ብኣሽሓት ዝቑጸሩ ምእመናንን ኣብ ዝተረኽቡሉ ኣብ ሜዳ ባሕቲ መስከረም ብኽብ ዝበለ ስነ ስርዓት ተኸቢሩ። ብዋና ጸሓፊ ቅዱስ ሲኖዶስ ብፁዕ ኣቡነ ሉቃስ ዝተመርሑ ለባስያን ጸሎት ድሕሪ ምብጻሕ፣ ብመሪሕነት ርእሰ ኣድባራት ደብረ መድኃኔ ዓለም ቤተ ክርስቲያንን ሰብ ተራ ኣድባራትን ሊቃውንትን ምልጣን ምስ ተመርሐ፣ ብዝተመደቡ ሊቃውንት ሽብሸባ ተኻይዱ። ብፁዕ ኣቡነ ሉቃስ ኣብ ዘስምዕዎ ቃል፣ ህዝቢ ኤርትራ ኣብ እምነቱ ጸኒዑ ክነብርን ነንሓድሕዱ ክተሓጋገዝን፣ ከምኡ እውን ነዛ ብጽኑዕ ሓድነትን ክቡር መስዋእትን ዝተረኽበት ሃገር ብፍቕርን ስኒትን ንዕቤታ ከይተሓለለ ክጽዕት ኣባታዊ ምኽሪ ለጊሶም። መምህር መንፈሳዊ ሃይማኖት ኤልያስ ሃብታይ ድማ ነቲ በዓል ዝምልከት ኣብ ዝሃብዎ ኣስተምህሮ፣ መስቀል ፍረ ዝረኣየሉ ወቕቲ ብምዃኑ ብሰናይ ትምኒት ዝጥመት በዓል ከም ዝኾነ ጠቒሶም፣ ሰናይ ቀውዕን ምህርቲ ዝኽዕብተሉን እዋንን ክገብረልና ሰናይ ምንዮቶም ገሊጾም። ኣብ መወዳእታ ዋና ጸሓፊ ቅዱስ ሲኖዶስ ብፁዕ ኣቡነ ሉቃስ ብላዕለዎት መራሕቲ ሃይማኖት ተሰንዮም ነቲ ዳሜራ ብኣርባዕተ መኣዝን ድሕሪ ምብራኽ፣ ምስ ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣወላይ ብምዃን ብሓባር ወሊዖምዎ። መንእሰያት ቤት ትምህርቲ ሰንበት ድማ ነቲ በዓል ዘንጸባርቕ ዝተፈላለየ መዛሙርን መንፈሳዊ ምርኢትን ኣቕሪቦም። ሚኒስተር ዑስማን ሳልሕ ትማሊ 26 መስከረም ኣብ መበል 71 ኣኼባ ሓፈሻዊ ባይቶ ሕቡራት ሃገራት መደረ ኣስሚዑ። ነዚ ኣብ ኒውዮርክ ኣብ ዝርከብ ማእከላይ ቤት ጽሕፈት ሕቡራት ሃገራት ዝቐረበ መደረ ዝምልከት ንዝተዳለወ ጸብጻብ ገብረ መስቀል ገብረ እግዚኣብሄር ከቕርቦ እዩ። ኣቶ ዑስማን ሳልሕ ብ26 መስከረም ኣብ መበል 71 ኣኼባ ሓፈሻዊ ባይቶ ሕቡራት ሃገራት ንመርገጺ ኤርትራ ኣብ ዝተፈላለየ መዳያት ዘነጽር መደረ ኣስሚዑ። ህዝቢ ኤርትራ ኣንጻር ኩሉ መሰናኽላትን ገዚፍ ደገፍ ሓያላን ዓለም ዘይተፈልዮ መግዛእታዊ ሓይልን ተቓሊሱ ናጽነቱ ክጭብጥ ዝኸኣለ ሳላ ጽንዓቱን ረዚን መስዋእትነቱን ከም ዝኾነ፣ ድሕሪ ናጽነት ኣብ መስርሕ ህንጸት ሃገር ዝገጠሞ ወራርን ሕብረ ብዙሕ ሕልኽላኽን ብድሆታትን እውን ናይዚ መቐጸልታ ከም ዝኾነ ብዝርዝር ዘብርሀ ሚኒስተር ዑስማን፣ ዋላ እኳ ኣዝዩ ክቡር ሰብኣውን ቁጠባውን መስዋእቲ እንተሓተቶ፣ ኣብ ጸኒሕ ናይ ቃልሲ ክብርታቱ ዓሲሉ ንኹሉ በብዝመጾ እናመከተን እናሰዓረን ኣብ ድርኩኺት ብሩህ መጻኢ በጺሑ ኣሎ ክብል ኣብሪሁ። ሚኒስተር ዑስማን ኣስዒቡ፣ ንኣህጉራዊ ሕግን ቀያዲ ብይንን ዝጠሓሰ ወራር ልኡላዊ መሬት፣ ዘይፍትሓውን ዘይሕጋውን እገዳታት፣ ቁጠባዊ፣ ፊናንሳውን ዲፕሎማስያውን ጸቕጥታት፣ ብቐንዱ ናብ መንእሰያትና ዝቐንዑ ንፍልሰት ዘተባብዑ ፖሊሲታት፣ ከምኡውን ስነ-ኣእምራዊ ኲናትን ተነጽሎን፣ ገለ ካብቶም ንኤርትራን ህዝባን ንምንብርካኽ ብዝተወደበ መልክዕ ዝተሰርሓሎም ተጻብኦታት ምዃኖም፣ እንተኾነ ግን፣ እዚኣቶም እውን ከምቶም ኣቐዲሞም ዝተፈተኑ ብጽኑዕ ሓድነት፣ ጽንዓትን መኸተን ህዝቢ ኤርትራ ኣብ ውሽጥን ወጻእን ከም ዝፈሸሉ ኣረዲኡ። ድሕሪ ናይ 15 ዓመታት ተጻብኦን መሰናኽላትን፣ ኤርትራ ኣብ ኩሉ መዳያት ትግስግስ ኣላ ዝበለ ሚኒስተር ዑስማን፣ ኣብ መዳይ ጥዕና ዝበዝሑ ሸቶታት ምዕባለ መዋእል ከም ዝተወቕዑ፣ ኣብ ቁጠባን ትሕተ ቅርጽን ዘተባብዕ ገስጋስ ከም ዝተመዝገበ፣ መንእሰያት ብሩህ መጻኢኦም ዘውሕስ ዕድላት፣ ብቑዕ ኣካዳሚያውን ሞያውን ትምህርቲ ተዋዲድሎም ከም ዘሎ፣ ኣብ መዳይ ዲፕሎማሲ እውን ዞባውን ኣህጉራውን ጽምዶታት ኤርትራ እናዓበየን እናሰፍሐን ምምጽኡ ገሊጹ። ሚኒስተር ዑስማን ሳልሕ ኣብ መወዳእታ፣ ኤርትራ ዝገጠመቶ ተጻብኦታት ኣካል ናይቲ ንርብዒ ዘበን ብዝቐጸለ ስሱዕ ናይ ምግባትን ምዕብላልን ፖሊሲታት ምምሕዳር ዋሽንግተን፣ ኣብ ዞባና ተኸሲቱ ዘሎ ዕግርግር፣ ግጭት፣ ዘይምርግጋእ፣ ምፍንጫል፣ ጥሩፍነትን ግብረ ሽበራን ከም ዝኾነ ብምሕባር፣ መፍትሒ ናይዚ ንዓለምና እውን ናብ ህጉም ዝመርሓ ዘሎ ኣካይዳ እዚ እወታዊ ጽምዶ፣ ምውሓስ ሓባራዊ ረብሓታትን ምኽባር ሕርያ ሃገራትን ዘሳሲ ዓለማዊ ስርዓት ከም ዝኾነ ኣስሚሩሉ። ዘመናዊ ኣገባብ ሕርሻ ብምትእትታው ኣብ ዓመት ልዕሊ ሓደ እቶት ንምርካብ ሚኒስትሪ ሕርሻ ከም ቀዳማይ ዕላምኡ ሒዙ ዝሰርሓሉ ዘሎ ዕማም እዩ። እዚ ዕላማ እዚ ሽቱኡ ንኽዕወት ድማ ሓረስቶት ንቑሕ ተሳትፎ ከርእዩን ምስ ክኢላታት ሕርሻ ጥቡቕ ምትእስሳር ክህልዎምን ይግባእ። ወኪል ኤሪና ብርሃነ ዓንደመስቀል ንዘዳለዎ ጸብጻብ ሳራ ኣለም ከተቕርቦ እያ። ሓረስቶት ዝተፈላለየ ኣገባባት መስኖኣዊ ልምዓት ተጠቒሞም ኣብ ዓመት ብውሕዱ ክልተ ግዜ ብምፍራይ ውሕስነት መግቢ ንምርግጋጽ ዘካይድዎ ጻዕርታት ከደንፍዑ ኣብ ሚኒስትሪ ሕርሻ ሓላፊ ኣሃዱ ልምዓት ዘራእቲ ኣቶ ተስፋይ ገብረማርያም ጸዊዑ። ምስ ዝረአ ዘሎ ምውሳኽ ዓለማዊ ዋዒ፣ ጸጋታት ማይካ ብውሕልነት ኣብ ጥቕሚ ምውዓል ኣገዳስነቱ ልዑል እዩ ዝበለ ኣቶ ተስፋይ፣ ዝናብ እናቋመትካ ዝካየድ ሕርሻዊ ንጥፈታት ኣድማዒ ስለ ዘይኮነ፣ ሓረስቶት ጥብ ዝበለት ማይ ምዕቃብ ጥራይ ዘይኮነ፣ ነቲ ዝተዓቀበ ብኣገባብ ኣብቲ ግቡእ መዓላ ንምውዓል ብንቕሓት ክሰርሑ፣ ከምኡውን ኪኖ ምውሓስ ቀለብ ዝሓልፍ ምህርቲ ንምሕፋስ ስነ-ፍልጠታዊ ኣገባባት ክጥቀሙ ኣዘኻኺሩ። ብዛዕባ እዚ ናይ ምዕቃብ ሓመድን ማይን ተረዲእዎ እዩ። ወሳኒ ከኣ እሱ እዩ። ካልእ ቴክኖሎጂ ብድሕሪኡ ዝመጽእ እዩ። ምዕቃብ ሓመድን ማይን ግን ዘይሕለፍ ተራ እዩ ዘለዎ። ሕጂ ብዝተኻእሎ መጠን እቶታውነቱ ከመይ የኻዕብት፣ ማይ ኣብ ዝሓጽረሉ፣ ለዘበን እኹል ስለ ዝነበረ ብዙሕ ተወሳኺ ማይ እውን ዘድልየና ኣይኮነን። ዝናብ ኣብ ዝሓጽረሉ እዋን ድማ ተወሳኺ ዝናብ ካብ ዲጋታት፣ ካብ ዒላታት ክጥቀም፣ እቲ ናብ ሰማይ ኣንቃዕሪርካ ማይ መጸ እቶትና ጸበቐ፣ ማይ ኣይመጸን ድማ እቶትና ሓመቐ ዝበሃል ዘረባ ገዲፍና፣ ሕጂ ዲጋታትና ይመልኣ ስለ ዘለዋ፣ ዒላታትና እውን እኹል ማይ ኣኻዕቢተን ስለ ዘለዋ፣ ማይ ክሓጽር ከሎ እውን ተወሳኺ ማይ እንዳገበረ ሓረስታይ እቶቱ ከኻዕብት ብዝከኣለና መጠን ንጉስጉስን ነበረታትዖን ከም ዘለና እዩ። ንኤሪና ኣብ ዝሃቦ ሓበሬታ ኣቶ ተስፋይ፣ ዛጊት ኣብ መላእ ሃገር ብዝተፈላለየ መስኖኣዊ ኣገባባት ዝለምዕ ኣስታት 49,000 ሄክታር ዘራእቲ፣ ኣሕምልትን ፍረታትን ከም ዘሎ ብምጥቃስ፣ ንኣግሮ ኢንዱስትሪ ዓቢ ግምት ምሃብ እውን ኣገዳሲ ኣማራጺ ስለ ዝኾነ፣ ሓረስቶት ልዑል ኣድህቦ ክህብዎ ተላብዩ። ኣብ መወዳእታ ድማ፣ ኣብ ግራውቲ ዝካየድ ምዕቃብ ሓመድን ማይን ንእቶታውነት ክሳብ ብ40 ክብ ከም ዘበሎ፣ ጻህያይን ባልዓትን ብእዋኑ እንተዘይተኸላኺልካዮም ድማ፣ ምህርቲ ክሳብ ብ30 ሚእታዊት ከም ዝንኪ ብመጽናዕቲ ዝተረጋገጸ ምዃኑ ብምሕባር፣ ሓረስቶት ሎሚ ዓመት ብዝነበረ ህጡር ክራማት ኣብ ጽቡቕ ደረጃ ዝበጽሐ ዘራእቶም ኣብ ቆፎኡ ክሳብ ዝኣቱ ምክትታሎምን ጻዕሮምን ከሐይሉ ከም ዝግባእ ኣስሚሩሉ። ኣብ ከተማ ዓሰብ ኣብ ምዕቃብ ዝግፈፍ ዓሳታት ኣስተዋጽኦ እትገብር በረድ እተፍሪ ሓዳስ ትካል ስርሓ ጀሚራ። ሓላፊ ጨንፈር ሚኒስትሪ ሃብቲ ባሕሪ ዞባ ደቡባዊ ቀይሕ ባሕሪ ኣቶ ዓሊ ሸፋ ንኤሪና ኣብ ዝሃቦ ሓበሬታ፣ በረድ ንዓሳ ብቕዓቱ ከይጎድል ኣብ ዕዳጋ ክቕረብ ስለ ዝሕግዝ፣ ኣብ ዕለታዊ ንጥፈታቶም ህይወት ገፈፍቲ ዓሳን ዘለዎ ኣበርክቶ ዕዙዝ ምዃኑ ኣብሪሁ። ኣብቲ ከባቢ ኣብ ምግፋፍ ዓሳ ዝነጥፉ ብማሕበር ንኽጥርነፉ ብዝተኻየደ ጎስጓስ፣ ቁጽሪ ኣባላት ማሕበር ከም ዝዓበየ፣ ከም ውጽኢቱ ድማ ብዝሒ ዘለዎ ዓሳታት ክግፈፍ ስለ ዝተኻእለ፣ ምስዚ ዝመጣጠን ናይ በረድ ቀረብ ምርግጋጽ ኣገዳስነቱ ዓቢ ምዃኑ ገሊጹ። ገፈፍቲ ዓሳ ብወገኖም፣ ስራሕ ባሕሪ ኣድካሚ እኳ እንተኾነ፣ ኣብ ከርሲ ባሕርና ዝርከቡ ዓሳታት ብብዝሕን ዓይነትን ካብ ውልቂ ገፋፊ ሓሊፉ ንሃገር ዘርብሕ እቶት ዝርከቦም ብምዃኖም፣ እዚ ናይ ቀረብ በረድ ጉዳይ ነቲ ስራሕ ዝያዳ ኣተባባዒ ከም ዝገብሮ ኣረዲኦም። ኣብ ዞባ ደቡባዊ ቀይሕ ባሕሪ ማሕበራት ተራድኦ ገፈፍቲ ዓሳ ንምሕያል ናይ ሰኪዐትን ሞተረታት ጀላቡን ደገፍ ከም ዝግበር፣ ከም ውጽኢቱ ድማ ኣብ ዝሓለፉ ሽዱሽተ ኣዋርሕ 24.3 ቶን ጥሉል ዓሳ ከም ዝተገፈ ሰነዳት ጨንፈር ሚኒስትሪ ሃብቲ ባሕሪ እቲ ዞባ የመልክቱ። ኣብ ንኡስ ዞባ ድባርዋ ብውህደት ትካላት ጥዕናን ምምሕዳራትን ሕማም ቢልሃርዝያ ንምቁጽጻር መድሃኒት ናይ ምዕዳል ወፍሪ ክካየድ ምዃኑ ተሓቢሩ። ካብ 28 ምምሕዳራት ከባቢ ዝተዋጽኡ ኣመሓደርትን ወከልቲ ጥዕና ዓድን ኣብ ዝተረኽብሉ ብ20 መስከረም ዝተኻየደ ርክብ፣ ሓላፊት ኣሃዱ ጥዕናዊ ሓበሬታን ጎስጓስን ኣብ ዞባ ደቡብ ሲስተር በለጠሽ ክብረኣብ፣ ጎኒ ጎኒ ምቁጽጻር ሕማም ቢልሃርዝያ ምስ ዘሎ ጥሉል ክራማት ተርእዮ ሕማም ዓሶ ክኽሰት ተኽእሎ ስለ ዘሎ፣ ህዝቢ ናሙስያ ክጥቀምን ወፈራ ጽሬት ከዘውትርን መኺራ። ሓላፊ መደበር ጥዕና ንኡስ ዞባ ድባርዋ ኣቶ ገብረሂወት ኣረፋይነ ብግዲኡ፣ ኣብዚ ዓመት እዚ ዓሶ ክረኣየሉ ኣብ ዝኽእል ከባቢታት 26,000 ናምስያ ከም እተዓደለ፣ ብኮም ደረጃ ድማ ዓሶ ንምክልኻል ዝሕግዙ ጎስጓሳት ከም እተኻየደ ኣብሪሁ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ሓጋዝ ከባብያዊ ጽሬት ብምሕላው ተመሓላለፍትን ዘይተመሓላለፍትን ሕማማት ንምቁጽጻር ኣብ ዝካየድ ዘሎ ጻዕሪ፣ መድሃኒት ሕማም ዓሶ ይንጸግ ከም ዘሎ፣ ምስ ናይ ዝሓለፈ ዓመት ብምንጽጻር ድማ ሕማም ዓሶ ብ80 ሚእታዊት ከም ዝነከየ ሓላፊ ከባብያዊ ጥዕና ኣቶ ሙሴ ገብረሂወት ብ20 መስከረም ኣብታ ከተማ ኣብ ዝተኻየደ ኣኼባ ገሊጹ።